ቆይ ማኸም ባላ አቦት ዝበለዳስ ተሳሲ ከም ዘላ ዓዳሊት ቀዳሒት ተዓጣቂት ባዕላ ታጋይም ገዛና እታ ዓባይ ዓላ ዝጽገብ ዘይመስላ ኦሆዬ ልጣይታ መሸላ ኣዴ ዝጽገብ ዘይመስላ ኦሆዬ ልጣይታ መሸላ ኣዴ ማኣዲ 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 ዓደቦ ቅርጫት ገዛና ማኣዲ ወዮ ዘይንጸግቦ ኣቦ ከይባረኸ ማኣዲ ዘይኽመስ ሽሻይ ዝጽገብ ዘይመስላ ኦሆዬ ተዓጣቒታዴ ተዓጣቒታዴ ዝጽገብ ዘይመስላ ኦሆዬ ተዓጣቒታዴ ተዓጣቒታዴ ማኣዲ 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 ቤተሰብ ኩላትና ከቢብና ኣብታ ዓባይ መሶብ የዳውና ገቲርና እጅግ ክስብሰብ በቲ ሕሳስ ንዴት የዳውና ክንሕፀብ እዚ ብለኒ ኩልና ክንከብ ጭሻይ ፍርያትና ክንምገብ እዚ ብለኒ ኩልና ክንከብ ጭሻይ ፍርያትና ክንምገብ ማኣዲ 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 ዓደቦ ቅርጫት ገዛና ማኣዲ ወዮ ዘይንጸግቦ ኣቦ ከይባረኸ ማኣዲ ዘይኽመስ ሽሻይ ዝጽገብ ዘይመስላ ኦሆዬ ተዓጣቒታዴ ተዓጣቒታዴ ዝጽገብ ዘይመስላ ኦሆዬ ተዓጣቒታዴ ተዓጣቒታዴ ማኣዲ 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 ገዛና እኽሊ መዓር ጸባ ሽሻይ ናይ ገደና ነውሪ ከይተላዕለ ማኣዲ ዘይትሳእ ባህልና ጠፊአን ኣሓና ባሒሎም ንህብና ኣቃቢት ኩልና ማኣዲ ግዜ ፈላልዩና ብግዲ يحواتي أين رحق من قدي نملس نراقب أو عدي maadi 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 عدبو ቅርጫት ገዛና ማኣዲ ወዮ ዘይንጸግቦ ኣቦ ከይባረኸ ማኣዲ ዘይኽመስ ሽሻይ ዝጽገብ ዘይመስላ ኦሆዬ ተዓጣቒታዴ ተዓጣቒታዴ ዝጽገብ ዘይመስላ ኦሆዬ ተዓጣቒታዴ ተዓጣቒታዴ